شالوم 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 بيتسب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ከመይ ሓዲርኩም ኣነ ሓውኩም ሰላሕ ዲኔ እዚ ናይ መዓልቲ ቃል ድብል ፕሮግራምና ንጎሆ ድፍኖ እዩ ክብርን እግዚአብሔር አምላኽ ይኹን ኩልኩም ሰዓት 5 ናይ ንጎሆ ቅድሚ ስራሕ ምኻድኩም ክትርእይዎ ክትሰምዕዎ ትኽእሉ ኢኹም ንመዓልቲ በሓይሊ ዘንብረኩም ዘግዘአኩም ህያው ዝኾነ ናይ እግዚአብሔር ቃል ንካፈለሉ ፕሮግራምና እዩ ስለዚ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም ንካፈሎ ቃል ንኣሕዋትና ካባና ኣብሊጽና ንርአዮም ዝብል እዩ ስለዚህ ሎማ አንቲና አሕዋትካ ካባኻ ኣብሊጽካ ምርአይ ዝብል አርእስቲ ክንካፈሊና ኣብ ህይወት ካብታ ሓደ ኣብ ናይ ክርስትና ጎደና ክትዕወት ዝገብረካ ብሉጽ ናብራኽ ትነብር ዝገብረካ ብሉጽ ኮንካ ኩሉ ግዜ ክትከይድ ዝገብረካ እንተ ደኣ ንሕዋትካ ወይ ድማ ንሕዋትኪ ካባኺ ኣብሊጽኪ ናይ ምርአይ ልምዲ እንተ ደኣ ኣለኩ ኮይኑ እዩ እዚ ንሕዋትካ ካባኻ ኣብሊጽካ ናይ ምርአይ ልምዲ ኣብ ደገ ዘይኮነ ኣብ ኣፍና ዘይኮነ ኣብ ልቢ ዝግበር ጉዳይ እዚ ናይ ልቢ ጉዳይ ምኽንያቱ ገለ ሰባት በኣፎም ብሉጽነት ካኽነግሩኻ ይኽእሉ እዮም ብልቦም ግን ተነፋሕቲ ክኾኑ ይኽእሉ እዮም ብልቦም ግን ኣብ ልዕሊኻ ዝተዓበዩ ክኾኑ ይኽእሉ እዮም ምኽንያቱ ዋና እዚ ጉዳይ እዚ ኣብ ልቢ ዝፍጸም ነገር እዩ ስለዚ ልብና ኩሉ ግዜ ኣብ ልዕሊ ኣሕዋትና ሓፍ ክብል ዘይኮነስ ኣብ ልብና ኩሉ ግዜ ኣሕዋትና ሓፍ ነብል እንተ ደኣ ኮይና ንሕና ኢና ኣብ ኩሉ ስጉምትና ሓፍ ንብል ንሕና ኢና ኣብ ኩሉ ስጉምትና ብሉጻት ኮይና ንኸይድ ምኽንያቱ ክርስትና ናቱ ዝኾነ ጎደና ናይ ዕቤት አለው መንገድ ናይ ዕቤት አለው ከምታ ዓለም ክትዓብ ትጥቀመሉ መንገድ ዘይኮነስ ናቱ ዝኾነ ናይ መንግስት አምላኽ ናይ ዕቤት ፕሪንሲፕል ስርዓት ጎደና አሎ ካብታ ሓደ ናይ ዕቤት ጎደና ድማ ንሓውኻ ወይ ድማ ንሓፍትኻ ኣብሊጽካ ምርአዩ መጽሓፍ ቅዱስ ፊልጵ ምዕራፍ 2 ጥቕስ 3 ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሰ ከንቱ ኣይትግበሩ ብትሕትና ግን እቲ ሓደ ነቲ ሓደ ካብ ርእሱ ኣብሊጹ ይርአዩ ሉካ ኣሕዋት ንሓውኻ ወይ ድማ ንሓፍትኺ ካባኻ ኣብሊጽካ ክትርእያ ሓደ ነገር ይሓተኪ ትሕትና ይሓተኪ እዚ ነገር እዚ ዝገብርዎ ትሑታት ሰባት ጥራሕ እዮም ዘይትሑታት ሰባት ንኻልእ ካብኦም ኣብሊጾም ክርእዩ ልቦም ኣይኽእሎምን እዩ ምኽንያቱ ዘይትሑታት ሰባት ልቦም ኩሉ ግዜ ኣነ ባህሊ እዩ ልቦም ኩሉ ግዜ ተነፋሕ እዩ ልቦም ኩሉ ግዜ ካብ ፍቕሪ ዝወደቐ እዩ ስለዚ እቶም ንሕዋቶም ካብ ርእሶም ኣብሊጾም ንምርኣይ ዓቐብ ዝኾኖም እቲ ምስጢር ልቦም ብትዕቢት ተመሊኡ ስለ ዘሎ እዩ ኩሉ ግዜ ትዕቢት ኣብ ዘለዎ ኣንነት ኣሎ ትሕትና ኣብ ዘለዎ ግን ኣንነት የለን ርኢኹም ትዕቢት ኩሉ ግዜ እስኻ ልዕሊ ኩሉ ገይሩ እዩ ዘርእየካ ትሕትና ግን ኩሉ ግዜ ካባኻ ዝበልጽ ነገር ንሕዋትካ ከም ዘለዎም ክትርኢ ኣየሸክረካን እዩ ስለዚ ንሕዋትና ካባና ከም ዝበልጹ ክንርኢ እንተ ደኣ ጀሚርና ኣብ ልብና እንተ ደኣ ኣሕዋትና ከዓብዩ ጀሚሮም ንሕና ከምኡ ብምዃንና ክንዓቢ ክንጅምር ኢና ትሑት ልቢ ዘለዎም ሰባት ኣሕዋቶም ኣብ ውሽጦም ዓበይቲ እዮም ዕቡይ ልቢ ዘለዎም ሰባት ኣሕዋቶም ኣብ ልቦም ናእሽቲ እዮም እንተ ደኣ ኣሕዋትና ኣብ ልብና ክንዕቆም ጀሚርና እንተ ደኣ ንሕዋትና ኣብ ልብና ከነቃልሎም ጀሚርና ንዕኦም ብምንዓቕና ናብ ናይ ምንዓቕ ጎደና ንሕና ኢና ንወድቕ ምኽንያቱ እዚ ፕሪንሲፕል እዩ እንተ ደኣ ተዕቢ ኮንካ ክትዓቢ ኢኻ እንተ ደኣ ተንእስ ኮንካ ክትንእስ ኢኻ እንተ ደኣ ተንዕቕ ኮንካ ክትነዓቕ ኢኻ እንተ ደኣ ተኽብር ኮንካ ክትከብር ኢኻ ስለዚ ንገዛእ ርእስና ንኽጥዕመና ክንብል ንሕዋትና ኣብሊጽና ክንሪኦም ከድልየና እዩ ብትኽክል እውን ኣብቲ ሓቀኛ ልቢ ኣብቲ ትኽክለኛ ልቢ እንተ ደኣ መፂና ኣሕዋትና ብሉጽ ዝኾነ ነገር ኣብ ውሽጦም እግዚኣብሔር ዝሃቦም ኣሎ እዩ ነቲ ብሉጽ ናቶም ነገር ሪኮግናይዝ እንተ ደኣ ጌርናዮ ንዕኡ ኣፍልጦ እንተ ደኣ ሂብናዮ በቲ ብሉጽ ነገሮም ከነብልጾም ይግብአና እዩ ንዕኦም ብብሉጽ ነገሮም ምብላጽና ግን ብሉጽ ነገርና ንኽግለጽ ኣፍ ደገ እዩ ዝረክብ ዘሎ ኢየሱስ ክርስቶስ ከም ኢልዎም ኣብ ማእከልኩም እቲ ዓብ ክኸውን ዝደሊ ንሱ ጉዙእ ኩልኹም ባርያ ኩልኹም ይኹን ኢሉ ምኽንያቱ ናይ መንግስቲ ኣምላኽ ኣሰራርሓ ከም እዩ ክልዕል ዝደሊ ይትሓት ክበልጽ ዝደሊ ንሕዋቱ ካብ ርእሱ ኣብሊጹ ይርአ ገለ ሰባት ብጀክኦም ካልእ ዘየለ ኮይኑ ዝስምዖም ሰባት ኣለዉ ናቶም ጽቡቕ ነገር ጥራሕ ክገንን እምበር ናይ ኣሕዋቶም ጽቡቕ ነገር ክገንን ኣብ ልቦም ዘይደሊ ሰባት ኣለዉ ስሊኦም ጥራሕ ክትዛረብ እምበር ስለ ኣሕዋቶም ክትዛረብ ዘይደሊ ሰባት ኣለዉ ብጣዕሚ ጌጋይ ከምዚ ዓይነት ልቢ ክህልወና ኣይግብኦን እዩ እምበሽ ካብ ስሌና ንላዕሊ ስለ ኣሕዋትና ጽቡቕ ነገር ክዝረብ ባህ ክብለና ኣለዎ
بعلنا نجر كنا لعل للناس لحواتنا طبق نخزرب بعلنا سلحواتنا سناي نجر نخزرب أفدقيتات كنكفت لنا سله رأسنا طبق نجر كزرب راح كندلي ناي جزي أبير فقط أيكونن هياو أملاخ مسكري نحواتنا سناي نوتهم كجن نتسعر سبات ندحر كوينا كي ترد أننا نرأسنا إنا نوصع زلنا مخنياتو أتوم نرأسهم كوتشو راح زقايو السوم نرأسهم يقبروا ويم أتوم نحواتهم كوتشو زقايو نسل حواتهم زنوبرو نسل حواتهم دو زبلوجن السوم نرأسهم يوصوا ويم سلزة حفتي أقول نخزل لحفتك بمن عقخت كبر غيت حسبي نعا بمن عقخت النعاقيخي نعا أنت دا أخبير كياغن نسخي كتكبريخي أبحواتك بلوص نجر علمو نبلوص النوتو مابليس كار إيو نسخامتان كتبلج እግዚአብሔር አምላክ ስሙ ይባረክ ኩልና خمزيلنا حبيرنا نعوج እግዚአብሔር አቦ ስለ አብ ህይወተይ ዝገበርካዮ ሰናይ ውህበት የመስግነካ አለሁ አህዋተይ ብሉጽ ነገር ስለ ዘሃብካዮም በኦኦም ድማ ብዙሕ ነገር ስለ ዝመሃርካኒ የመስግነካ አለሁ እግዚአብሔር አምላኸይ አብሕዋተይ ዘሎ ሰናይ ነገር አብሕዋተይ ዘሎ ጽቡቕ ነገር ንበረኸተይ ስለ ዝኾነ ክብሪ ይህበካ አለሁ አሕዋተይ ኩሉ ጊዜ ብሉጻት ስለ ዝኾኑ አምላኸይ የመስግነካ አለሁ አሜን ስለዚህ እግዚአብሔር አምላክ ስሙ ይባረክ ሎሚ ናመንግስተ አምላክ ዌልካም ብሎኩም አለሁ ናመንግስተ አምላክ ንኽንአቱ ናብ ሕብረት ወዲ ኢየሱስ ክርስቶስ ህይወትና ንኽንመጽእ ንጎይታና ኢየሱስ ክርስቶስ መቀባል ይዘድለና ብኡ ዘአመነ ናይ ዘለዓለም ህይወት ኣለዎ ንጎይታ ክትቀበሉ እትደልዩ ናመንግስተ አምላክ ክትጽምበሩ እትደልዩ ናይ ዘለዓለም ህይወት ክትረኽቡ እትደልዩ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአተይ ከም እተሰቀለ ዋጋ ኃጢአተይ ኩሉ ከም ዝኸፈሎ ያአምን አለሁ ምእንታይ ከም ዝሞተ ያአምን አለሁ በሳለሰይቲ መዓልቲ እግዚአብሔር አምላክ ከም ዘተሳካዮ ያአምን አለሁ ኢየሱስ ክርስቶስ መድኃኒየይ ምዃኑ ካብዛ ሰዓት ንኢየሱስ ክርስቶስ ምዃኑ ያአምን አለሁ ብኡ ብምእማነይ ሓድሽ ፍጥረት ኮይነለሁ አሜን እዛ ጸሎት ዝጸለኹም በዚህ ታሕቲ ዘሎ ሊንክ ረኸቡና ይኹም ትምህርቲ ክንምህረኩም ኢና ኮንታክት ክንገብረኩም ኢና ሻሎም